እሞ ናብ ዝቕጽል ትሕዝቶ ንሓልፍ ኣሎና። ሕራይ ዮናስ፣ ኣነ ኣብ ዝተፈላለየ እዋን ፍሉያት ኣጋጣሚ ፍሉይ ከም ዝረኣኹዎ ኢልካ ከተዕልለኒ ሰምዓካ እየ። እወ። ኣብ ገለገለ እዋን ሓንቲ ዕላል ከተዕልለኒ ዝሰማዕኩኻ እንታይ ነይራ? ፍሉይ ናይ ፍቕሪ ጉዕዞ ዘሕለፉ ፍቑራት ከም ትፈልጥ ኢኻ ተዕልለኒ እሞ፣ እስኪ ብዛዕባ እዞም ክልተ ፍቑራት ገለ እስከ በለና ንሰማዕትና ወኒ። እዚ ትብሎ ዘለኻ ሓቂ እዩ። ከም ጋዜጠኛታት መጠን ብዙሕ ኣጋጣሚታት ነተኩረሎም ኣለዉ። ገሊኡ ዝሰልጠካ ኣሎ፣ ገሊኡ እውን ኣይሰልጥን እዩ። እዛ ሕጂ ቀጺላ ትቐርብ መደብ ፍሉይነታ፣ እዚ መንእሰይ ስንኩል እዩ። ነዊሕ ኪሎ ሜተር እዩ ዝጓዓዝ። ካብ ቲራቮሎ ነቒሉ መወዳእታ ዓዲ ሰጉዶ እዩ ዘብጽሓ ነዛ ኣፍቃሪቱ ማለት እዩ። እዚ ኸኣ ብዘይ ምቁራጽ፣ እቲ ፍሉይነቱ ስንኩል ጥራይ መዓልታዊ ማለት እዩ። መዓልታዊ በዓል የብሉ፣ ሶኒ የብሉ፣ ሰሉስ የብሉ፣ ኣብ ዝኾነ መዓልቲ ብዘይ ምቁራጽ ንልዕሊ 8 ዓመት እዩ ኣፋንይዋ። ኣብዚኣ እስከ ናስ ክሓተካ፣ እቶም ፍቑራት፣ እታ ጓል መዓልታዊ ዝረኽባ እቲ ኣፍቃሪኣሲ ሰራሕተኛ ኮይና ድያ ዋላ እንታይ እያ? ቀጻሊ ዝረኽብ ባይታ ስለ ዝነበሮ እዩ። እቲ ፍሉይነቱ ንሱ እዩ። ንሳ ኣብዚ ኮማዊ ሆስፒታል ቪላጆ እያ ትሰርሕ። ንዕኡ ኢላ እያ ትመጽእ ምሸት ምሸት። ምሸት ምሸት ይራኸቡ። ንልዕሊ 8 ዓመት፣ ዳርጋ ናብ 9 ዓመት ማለት እዩ። ንሕና ዘስተውዓልናሉ ምናልባት መጓዓዝያ ኣለዋ፣ ናይ ሰርቪስ መካይን ዘብጽሓ ዓዲ ሰጉዶ ቀጻሊ እየን ዝርእዮም እዞም መራሕቲ መካይን ናህና። ንሕና እውን ኣስተውዒልናሉ ማለት እዩ። እዞም ሰባት እዚኣቶም ልክ ኣብ ከባቢ ሰዓት 10 ኣብ ዘሎ ግዜ ኣይትስእኖምን ኢኻ ክልቲኦም። ጉጅም እናበሉ እዮም ዝመጹ። ኣብ ጎደና ናይ መስመር ቪላጆ ኣለዉ ማለት እዩ። መስመር ቪላጆ ብእግሩ ነዊሕ ኪሎ ሜተር እዩ ማለት፣ ሓጺር ኪሎ ሜተር ኣይኮነን። ካብዚኣ ናብዚኣ ንኽትከይድ ኢኻ መኪና ትደሊ። ቀዳማይ ነገር ስንኩል እዩ። ብክልተ ምርኩስ እዩ ዝኸይድ። እቲ እጋሩሲ ንደገፍ እንተዘይኮይኑ ኣይረግጸሉን እዩ። ካልእ ልዕሊ 8 ዓመት ብእግሩ እዩ ዘፋንዋ ነዛ ኣፍቃሪቱ። ቀጻሊ ማለት እዩ። በዓል የብሉ፣ ሶኒ ሰሉስ የብሉ። ቀጻሊ ካብ ሰዓት 10 ንድሕሪት ዘሎ እንተ ደኣ ካብ፣ ንሱ ግን ካብ ቲራቮሎ እዩ ዝነቅል። ኣውቶቡስ ኣይጥቀምን እዩ። ክልቲኦም መካይና እውን ኣይጥቀሙን እዮም። ክልቲኦም እናዕለሉ ወጃዕ እናበሉ ስጋዕ መወዳእታ ዓዲ ሰጉዶ እዩ ዘብጽሓ። እዚ ሕጂ ንብዙሓት ኣቓልቦ ዝሰሓበ እዩ። ኣቓልቦ ዝስሕበሉ ዘሎ ምኽንያት ከም ዝበልኩኻ ሓደ ስንኩል እዩ። ካልኣይ ነገር ከኣ ነዊሕ ዓመታት ኮይኑ። እዞም ክልተ ፍቑራት ኣይምርዓውን ድዮም? መወዳእቶምስ እንታይ ክኸውን እዩ? እዩ ዝብል እቲ ኣቓልቦ ዝሰሓበና። ኣጋጣሚ ቅድሚ እቲ ኣብቲ ቃለ መጠየቕ ንሰምዖ ፍጻሜ ረኺበዮም ነይረ ንዖም ክልተ ሰለስተ ግዜ ቃለ መጠየቕ ክገብረሎም። ምኽንያቱ ዘቕንእ ፍቕሪ ስለ ዝኾነ ንኻልኦት እውን ኣብነት ክኸውን ኢለሲ ክልተ ሰለስተ ግዜ ተቋጺርና ነይርና። ኣይሰለጠን። ብሎሚ ጽባሕ ደሓን ሓደ መዓልቲ ክንበካ ኢና እናተባህለ ኣይሰለጠን። መወዳእትኡ እንታይ ኮይኑ ኣብቲ ቃለ መጠየቕ ክንሰምዖ ኢና፣ ኣብቲ ዕላል ማለት እዩ። ሕራይ ጽቡቕ። እሞ ናብታ ተዳልያ ዘላ መደብ ክንሰግር። ሕራይ። ከዋኽብቲ ቀትሪ ምስ ማዕርገን ብርሃን ከዊልኒ ንኸይድ ክትመጽእ ኮኾበይ ክጽበያ ማሕታ ኣጸሚተ ከለልያ። ኣበይ ኮን ትህሉ መጓንሰይ ትሰማማዓኒ ራሕሲ መንፈሰይ ግርማ ህይወት ድራሩ ንዓይኒ ከማይ ከማይ ትብለኒ ከማይ ከማይ በይነየ ትብለኒ። እንተመቐልካዮ ንስቓይ ይኾነልካ ፍርቂ ይመስለኒ። እንተመቐልካዮ ንፍቕሪ ግን ይኾነልካ ዕጽፊ ኢሎምኒ። ኣበላታ ናተይ መማቕልቲ ትሰማማዓኒ ካልኣይቲ ክንፊ ንሓንቲ ዑፍ ኮይና ተብለኒ። ከማይ ከማይ ካልኣያ ትብለኒ ከማይ ከማይ በይነየ ትብለኒ። ምስጢር ፍቕሪ ምስጢር ፍቕሪ ምን ምላስ ምን ሓተቲ ስኢነሉ መማኽርቲ። ዝኸበርኩም ተኸታተልቲ መዘናግዒ መደባት፣ ሕጂ ሓደ ፍሉይ ጋሻ ኢና ዓዲምና ዘሎና። ኣብርሃም ነጋሽ እዩ ዝበሃል። ኣብርሃም ነጋሽ፣ መጀመርያ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ስንኩል ኢኻ፣ ክልተ እጋርካ ብምርኩስ ኢኻ ትንቀሳቐስ። እንተኾነ ግን ነዊሕ ክትከይድ ስለ ዝረኣናካ፣ እሞ ኸኣ ምስኡ ዝተኣሳሰር እውን ስለ ዝኾነ እዚ እነካይዶ ዕላል፣ ኣድኪምናካ ዶ ንኸውን? ኣነ ደሓን ድኻም የብሉን። ዓቐበት ስለ ዝኾነት ምናልባት። እወ፣ ደሓን እዩ፣ ድኻም የብሉን ብዙሕ። ኣብርሃም፣ እስኪ ብሕጽር ዝበለ፣ መኣስ ኢኻ ተወሊድካ? ኣበይ ተወሊድካ? ኣነ ኣብ ኣስመራ እየ ተወሊደ፣ 1974 ማለት እዩ። 44 ጌርካ ኣለኻ? ኣራይ። መኣስ እዩ እባ እዚ ስንክልና ኣጋጢሙካ እዋኑ? 2000 ዓመተ ምህረት እዩ። ኣብ 2000 ዓመተ ምህረት እዚ ስንክልና ኣጋጢሙኒ ማለት እዩ። ክልተ እጋርካ ንቀሳቐስ ድዩ? ከመይ እዩ? ኣብ ከመይ ኩነታት ኣለኻ? ክልተ ምርኩስ ሒዝካ ኢኻ ቀጻሊ ትንቀሳቐስ? እወ፣ ናይ ነርቭ ማህረምቲ ስለ ዘለኒ፣ ክንቀሳቐስ ኢለ እውን ብእግረይ እውን እጓዓዝ እየ። ትረግጸሉ ዶ ክልተ እጋርካ ወይስ ከም ሰለል እናበልካ ኢኻ? እታ ሓንቲ ብዙሕ ናይ ምርጋጽ ተኽእሎ የብላን። እታ ሓንቲ ቁሩብ ታሽምዋ ብኸምኡ እየ እቲ ጉዕዞ ዝጓዓዞ ማለት እዩ። እሞ ኣብርሃም፣ ምናልባት ናብቲ ቀንዲ እንዕለሉ ጉዳይ ኢና ንሰገር ዘሎና። ካብ ቲራቮሎ ናብ ዓዲ ሰጉዶ ምሸት ምሸት ኢኻ ትረአ። ነዊሕ ዓመታት ከኣ ኮይኑ ምስ ሓንቲ ተፍቅራ ኢና ንርእየካ። በዓል የብሉ፣ ቀጻሊ ምሸት ምሸት ኢና ንርእየካ። ነዊሕ ዓመታት እውን ኮይኑ። ከምኡ ስለ ዝኾነ ከኣ እዩ እቲ ኣቓልቦና ዝሰሓበ። መጀመርያ ካበይ ናበይ ኢኻ ትመጽእ? ንዓዲ ሰጉዶ ካበይ ኢኻ ትብገስ? እወ፣ ካብ ዓዲ ሰጉዶ ነቲ ንራኸበሉ ቦታ ኣብዚ ተቋጺርና ንራኸበሉ ናይ ከተማ፣ ካብ ከተማ ኢና ንጓዓዝ ማለት እዩ። ካብኡ ተበጊስኩም፣ እዛ ሓብትና ከኣ ኣብ ዓዲ ሰጉዶ መወዳእታ እዩ ገዛውታ። ምሸት ምሸት ኢኻ ተፋንዋ? እወ፣ እወ፣ ምሸት ምሸት እየ ደፋንዋ። ክንደይ ዓመት ኮይኑ እዚ? እዚ ዳርጋ 8 ናብ 9ይ ዓመቱ ገጹ ነይሩ። ብዘይ ምቁራጽ? እወ፣ ብዘይ ምቁራጽ። ሕራይ እምበኣር፣ እዛ ሓብትና ምናልባት ደሓር ኣብቲ መወዳእታ እቲ ኩነታት ክንገልጾ ኢና። መን እያ ስማ? ኣበይ ኢኹም ተላሊኹም? መኣስ እዩ ነይሩ እቲ ተላለኹምሉ እዋን? እወ፣ እቲ ናይ ሌላ እዋን ብኮሎ ብጣዕሚ ኢና ተላሊና፣ ምርኣይ ኣብ መገዲ ኢና ተላሊና። ብኡ ዝቐጸለ ፍቕሪ ኸኣ ብጣዕሚ ጌርና ናርዶስ። ናርዶስ እያ ትበሃል። ሕራይ። 8 ዓመት ምሉእ እቲ ኣብ ፍቕሪ ምጽናሕ ጥራይ ዘይኮነ፣ እቲ ዝያዳ ንዓና እውን ኣተኩሮና ዝሰሓበ፣ ብእግሪ ኢኻ ተፋንዋ ምሸተ ምሸት። ብዘይ ምቁራጽ ከኣ፣ እሞ ኸኣ 8 ዓመት ምሉእ። ኣይትደክምን ዶ? ኣይስልችወካን ዶ? ኣይነውሓካን ዶ እቲ መንገዲ ምስ ዘለካ ስንክልና? እወ፣ ብፍቕራዊ ጉዕዞ ንጓዓዝ ስለ ዝነበርና፣ እቲ ናይ ፍቕሪ ጉዕዞ ኣብ ፍቕርስ ድኻም ኣሎ ኣይብልን ኣነ፣ ብፍቕሪ እየ ዝጓዓዝ ነይረ ማለት እዩ። ስለዚስ እቲ ድኻምሲ ብዙሕ ኣየድህበሉን እየ ምስቲ ብፍቕራዊ ጉዕዞ ዝጓዓዞ ዝነበርኩ። ካብዚኣ ናብዚኣ ንኽትከይድ ብዙሕ ግዜ ትህኪት ኣሎ። ከምዚ ንሪኦ ብኣውቶቡስ ምምራጽ ኣሎ፣ ብታክሲ ምኻድ፣ ብሚኒባስ እውን ንንቀሳቐስ ኢና ኣብ ሓጺር ጉዕዞ። ናትካ ጉዕዞ ግን ምናልባት መበገሲ ቦታ ካብ ቲራቮሎ እዩ ዝኸውን ዘሎ። እወ፣ እቲ መበገሲ ካበይ እዩ? ቲራቮሎ። ካብ ቲራቮሎ ንዓዲ ሰጉዶ መወዳእታ። እወ፣ እወ። ብዘይ ምቁራጽ። እወ፣ ከምኡ እዩ። ክንደይ ኪሎ ሜትር ይኸውን ኢልካ ትሓስብ? ብጣዕሚ ነዊሕ እዩ፣ ግን ኣብቲ ፍቕራዊ ጉዕዞ ስለ ዝነበርናስ ብዙሕ ከም ነዊሕ ዓይነት ኣይንሓስቦን ኢና። ምኻድን ምምላስን ከ እዩ። ነዛ ኣፍቃሪትካ ካብዚ ትጠቕሶ ዘለኻ ክሳብ ዓዲ ሰጉዶ መወዳእታ ተብጽሓ፣ ብእግርኻ እውን ኢኻ ትምለስ። ስለዚ እቲ ጉዕዞ ነዊሕ እዩ ማለት እዩ፣ ዕጽፊ ክኸውን ኣሎ። ሰባት እንታይ ይብሉኻ ነዚ ዝዕዘቡ? እወ፣ ብፍቕርና ብጣዕሚ ታሽሙ ይገብሩ። እዚ ናትኩምሲ ቀጽሎ ኢሎም እውን እቲ ናህና ናቶም ጽቡቕ ትምኒት እውን ይምነዩልና ነይሮም። ሕጂ 8 ዓመት ምሉእ ብፍቕሪ እሞ ብኸምዚ ዝኣመሰለ ስንክልና ሃልዩካ ካብኣ ከይተፈለኻ ነዊሕ ዓመታት፣ ብዙሓት ሰባት ዝዛረቡሉ እዩ። ንሕና እውን ብዓይንና እውን ንርእየኩም ነይርና። ቁሩብ ሰልችዩካ ዶ ፈልጥ ወይ ተሃኪዩካ ዶ ፈልጥ ኣብ ምፍናዋ ወይ ኣብ መገዲ ዶ ገዲፍካያ ትፈልጥ? ኣይ፣ እዚ በፍጹም ኣብ ሓሳብ እውን መጺኒ ኣይፈልጥን እዩ። ከምዚ ኣብጺሐያ ተዘይተመሊሰ፣ ንሳ እውን ከምኡ እቲ ናህና ምውህሃድ ተመሊሰ ኣይፈልጥን እዩ። ብእግሪ ኢኹም ትመርጹ ኩሉ ግዜ። ስለምንታይ ኢኹም ወይ ኣውቶቡስ ኣይትድይቡን ወይ ሚኒባስ ወይ ታክሲ ዘይትመርጹሉ ምኽንያት እንታይ እዩ? እወ፣ ብጣዕሚ በቃ እቲ እንዳዕለልና ንኽንከይድ እቲ ፍቕራዊ ህይወትካ ቀልጢፍና ናይ ምፍልላይ ተኽእሎ እቲ ኣብ ነብስና ስለ ዘይነበረ እዩ ማለት። ተቋርጹሉ እዋን ነይሩ ዶ? ኣብቲ ምፍናው ምሸት ምሸት 8 ዓመት ኢኻ ኣፋኒኻያ። ኖ፣ ሕጂ ሓደ ሓደ ግዜ ከምዚ ከም ተኣሽሙ ከምዚ ናይ ማይ ምህራም ኩነታት ወይ ገለ ብዝሒ እንድሕር መፂኡ እሳ ብታክሲ ከይዳ ሽዑ ድውለለይ ማለት እዩ። ሓደ ሓደ ግዜ ኣነ ሽዑ ምለስ። ሰባት ኣብ መገዲ ክርኢኹም ከለዉ ዳርጋ ዝማልኣኩም እውን ኣይትመርፁን ነርኩም። ድሓን በእግርና ኢና ንኸይድ እናበልኩም ኢኹም ትኸዱ ነርኩም። እወ፣ ሕጂ ሓደ ሓደ ግዜ ከዓ ተኣሽሙ ከይመስሎም ገለ ኢልካ ትድይበሉ እዋን እውን ኣሎ ኢልና እምበር ንሕና ብእግርና ኢና ንፈቱ ነርና። ኣነ ይዝከረኒ እዩ፣ ብዙሕ ግዜ ኢና ነስተውዕለልኩም ብዘን ናይ መኻይን ናይ ስራሕና ንዓዲ ሰጉዶ ዘብፅሓ ኣለዋ ምሸተ ምሸት። ዳርጋ እውን ኣስተውዒልናልኩም። ኣነ እውን ካብ ዝርእየኩም ዳርጋ 5 ዓመት ኣሎ ኣነ ጥራይ ካብ ዝርእየኩም። ትዝክሮ ትኸውን ሓደ መዓልቲ ንክልቴኹም ረኺበኩም ነይረ ምዛ ኣፍቃሪትካ። እዚ ፍቕርኹም ይምስጠና እዩ ክንዕለኩም ክብለካ እንታይ መልሲ ሂብካ ንሽዑ ትዝክሮ ዶ? እወ፣ እቲ ኩነታት ደሓን ክንሪኦ ኢና ንሓስበሉ ኢና እሞ ብሓንሳብ ኮይንና ንረኽበካ ኢና ኢልናካ ነይርና። ብዝኾነ ቴሌፎን እውን ሃበኒ ኢለካ ነይረ። ብሎሚ ፅባሕታ ግዜ ወሲዳ ድሕሪኡ እውን ረኺበኩም ደሓን ቀስ ኢልና ክንነግረካ ኢና ኢልካኒ ነይርካ። 8 ዓመት ሙሉእ ክሳብ መወዳእታ ዓዲ ሰጉዶ እንታይ እዩ ዝመስል ትዕላልኩም? እስኪ ኣብ ምንታይ ዘተኩር እዩ? ብዝሒ ኣብ ፍቕራዊ ህይወት ይኹን ኣብ መጻኢ ናይ ክልቴና ጉዕዞ ከምኡ ናይ ፍቕራዊ ፀወታ ኩሉ ተኣሽሙ ዘለዎ እዩ፣ ተማልአ እዩ። ሰብ ክኣትወኩም ኣብ መንጎ እውን ኣይትደልዩ ነርኩም ትኾኑ? እወ፣ ማለት ክልቴና ብሓንሳብ ኮይና እንድሕር ሰብ ኣሎ ኮይኑ ከማን ብዙሕ እንድዒ ዕሙቕ ኢላ ናይ ተኣሽሙ ምግባር ተኽእሎ ኣለና። ብሓንሳብ ናይ ክልቴና ምዃን ድሌት እዩ ነይሩና። እስከ ቁሩብ ምዛ ኣፍቃሪትካ ከተላልየና፣ ክንደይ ነይሩ ዕድሚኣ? ኣብ ምንታይ ትነጥፍ ነይራ? ኣብ ከባቢ 26 7 ትገብር እያ። ንሳ ከዓ እቲ ናታ ናይ ስራሕ ንጥፈት ነበረ ከዓ ነርስ እያ ትሰርሕ ነይራ። ኣብ ሕክምናዊ ሕክምና ኣብዚ ናይ ዓዲ ሰጉዶ እያ ትነጥፍ ነይራ ማለት እዩ። ስራሕ ድዩ ነይርዋ ኣብ ኣስመራ ወይስ ምሳኻ ንምርኻብ እዩ? ኖ፣ ምሳይ ንምርኻብ እያ ትመፅእ ነይራ። ብሓንሳብ ኣብ ስራሕ ምስ ተፈደሰት ተኣሽሙ ንብል ነይርና። ሓደ ሓደ ግዜ ከዓ መቸም ግን ምስቲ ናይቲ ስራሕ መንግስቲ ምዃኑ ብሕት ኢልኩም ንኸተዕልሉ እያ ካብ ዓዲ ሰጉዶስ ናባኻ ትመፅእ ነይራ ናብዚ ነስመራ? እዋ። እምበር ስራሕ ኣይነበራን ኣብ ኣስመራ? እዋ፣ ኣይነበራ። ምሳ ከተብኩር ዶ ሓደ ሓደ ግዜ ወይ ስልችዋ ዶ? ስልችዋ ነይሩ። ከምዚ በቃ ክንራኸብሲ ብጣዕሚ ኢና ንህንደድ። እቲ ሰዓታት ዝሓለፈ ግዜ ስልችዋ እዩ ኣይብላን፣ ኣይስልችዋን ከዓኒ። ነዊሕ ኮይኑስ ኣይስማዓኩምን? እወ፣ እቲ መገዲ ብጣዕሚ ነዊሕ ኮይኑ ኣይስማዓናን እዩ። ኩሉ እቲ ባህሪ ናታ፣ ኩሉ በቃ ልዝብቲ እያ፣ ህድእቲ፣ ኩሉ እቲ ኮታስ ፍቕሪ እያ ነይራ በቃ ብሓፈሽኡ። ተመለስ ትብለካ ዶ ሓደ ሓደ ግዜ? ከይነውሓካ ትብለካ ዶ? እወ፣ እቲ ሓልዮት ዋላ እንተሃለወሲ ግን ንኽምለስ እውን ዳርጋ ብዙሕ ተኣሽሙ ኣይትገብሮን እያ። ብሓንሳብ በቃ ንዕለልና ከይድና ገለ ሽዑ እቲ እያ ተኣሽሙ ኢለ ምለስ ማለት እዩ። ንሕና ግን እንታይ ዝመስለና ነይሩ መስለካ? ንሳ ኣብ ኣስመራ ከም ዝተወሳኺ ናይ ምሸታዊ ስራሕ ዘለዋ እሞ ኣብኡ ተራኺብኩም ከተፋንዋ ትመፅእ እዩ ዝመስለና ነይሩ። ከም ትብለኒ ዘለኻ ግን ንሳ ናባኻ እያ ትመፅእ ነይራ። እወ፣ እወ፣ ናባይ እያ ትመፅእ ነይራ። ብዙሕ ግዜስ ናባይ እያ ትመፅእ። ምስቲ ናይ መንግስቲ ስራሕ ስለ ዝኾነ ተኣሽሙ ትገብር ነይራ ማለት እዩ። ንሳ ኣብ ልዕለኻ ዝነበራ ፍቕሪ ኸ ከመይ ትገልጾ? እዚ ደኣ እሞ ብጣዕሚ በቃ ከም ናተይ እየ ዝገልጾ። በቃ ከምቲ ኣነ ዘፍቅራ ማዕረ ፍቕርናስ ማዕረ ምንባሩ እዩ ዝፈልጥ ማለት እዩ። ንክልቴኹም ቃለ መጠየቅ ክገብረልኩም ብዙሕ ግዜ ፈቲነ። እዛ መወዳእታ ኣብዚኣ ዝረኸብኩኹም ዕለት ይዝከረኒ እዩ። እታ ዕለት፣ ዕለት 16 ሓምለ ምሸት ረኺበኩም ነይረ። ቃለ መጠየቅ ክንገብረልኩም ኣብ ዝበልኩሉ እዋን ንክልቴኹም ረኺበኩም ነይረ። ንጽባሒቱ ዝሰማዕክዎ ግን ክኣምን ኣይከኣልኩን። ከመይ እዩ ነይሩ እቲ ኩነታት? እወ፣ ንዓና እውን እንድዒ ዱበላ እዩ ነይሩ እቲ ነገርሲ። ሰዓት 9 ከባቢ ነይሩ። ብድሕሬና እዩ መፂኡ እቲ መኪና። ከባቢ ቤት መኻፍቲ ሕክምና ከባቢ ማለት እዩ፣ ፍታ እንዳ ኣውቶቡስ ዘላ ከባቢ ኣብኡ ነይርና። ሕጂ ብድሕሬና መፂኡ መኪና ንክልቴና እዩ ኣቲና፣ ንዓይ ንጎኒ ሃፈፍ ኣቢልኒ፣ ንዓ ኸ ሙሉእ ብሙሉእ ሃሪምዋ ማለት እዩ። ኣብዚ እዋን እዚ እቲ ኩነታት ኣጋጢሙ፣ እቲ ናይ ሞት ኩነታት ኣጋጢሙ ማለት እዩ። ከቢድ እዩ ኣብርሃም። እቲ እናገረመና እቲ ፍቕርኹም፣ እቲ ካብኣ ዘይምፍላይ፣ እቲ ብሓንሳእ ምዃንኩም እናተመሰጥና፣ እዚ መርድእ እዚ ምስ ሰማዕና ንሕና እውን ናይ ብሓቂ ኢና ተሰሚዑና። ብዝኾነ ግን እቲ መኪና ምስ ሃረማ ከመይ እያ? ብኸመይ ነይርኩም? እቲ ኣካይዳኹም ከመይ ይመስል? ንሳ ንዓይ ብጸጋማይ እያ ነይራ። ኣነ ብናይ ጸግዒ ቦታ ነይረ። ሕጂ ብድሕሬና እዩ መጺኡ፣ ኣብቲ ናይ ኣውቶቡስ ቦታ ኢና ነይርና። ብድሕሬና መጺኡ ኣትዩ። እንታይ በቃ ብድሕሬና ስለ ዝኾነ እቲ ኩነታት ብጣዕሚ እዩ ኣሰንቢድና፣ ታሽም ጌርና። ሕጂ እሳ ብጸጋመይ ወገን እያ ነይራ። ሕጂ ንዓይ ንየማን ገጹ ሰንደልደል ኣቢልኒ። ንዓ ኸኣ በቃ ሙሉእ ብሙሉእ ረኺብዋ ማለት እዩ። ሰዓት ክንደይ ኣቢሉ ነይሩ ኣብርሃም? ሰዓት 9 ከባቢ እዩ ነይሩ። ሕጂ ቀልጢፋ ንገዛ ክኣቱ ሎምስ ገለ ስለ ዝታሽም ዝበለኒ ብሓንሳብ ንኸይድ ነይርና። ሰዓት 9 ከባቢ ነይሩ። ንስኻትኩም ክሳብ ሰዓት 10፣ 10ን ፈረቓን ኢና ንርእየኩም ነይርና። እዚኣ ግን ዘይሸዓ መዓልቲ ዘይቀልጠፍኩም እዚ ሓደጋ እዚ ኣጋጢሙ። እወ፣ ሕጂ ኩሉ ግዜ እቲ ድዒ በቃ ክትገልጾ ዘይትኽእል እዩ፣ በቃ እቲ ዝነበረ ኩነታት ማለት እዩ። ብቓላት ክገልጾስ ኣይክእልን እየ፣ በቃ እቲ ዝነበረ ሃዋህው። ሽዑ ታሽም ዝገብረካ። ይርዳእኒ። ሽዑ እቲ ማኪና ምስ ሃረማ ደው ድዩ ኢሉ እቲ መራሕ መኪና? ከመይ ነይሩ እቲ ኩነታት? ቁሩብ ታሽም ገይሩ ናህርን ገለን ስለ ዝነበሮ ርሕቕ ኢሉ ደው ኢሉ ማለት እዩ። ሽዑ ካብኡ በጃኹም ኢልና ታሽም ገይርና ልዒልና መኪና ለሚና ንኦረታ ሒዘያ ከይደ። ዕድል ኣይሃበቶምን፣ እቲ ናይ ሞት ኩነታት ኣጋጢሙ። ናብ መርዓ ገጽኩም ዝወዳእኩሞ ነገር ነይሩ ዶ? ከመይ ነይሩ እቲ ኩነታት? እወ፣ ማለት፣ ኣነ ንሳንሲ ስጋብ መወዳእታ ብሓንሳብ ምዃንና ኢና ተኣሽሙ ንገብር። ግድን ከኣ ኣብቲ ፍቕራዊ ጉዕዞ ከምኡ ድሕር እቲ ተኣሽሙ ኣሎ ኮይኑስ፣ እቲ ህይወትና ብሓንሳብ ንኽንቅጽሎ እዩ ነይሩ እቲ መደብና። ግን እዚ ነገር ኣጋጢሙ ኮሊፍና ማለት እዩ። ሎምስ ይነውሕ ኣሎ እዚ ግዜ ትበሃሃሉ ዶ ነይርኩም? ንኣብነት 8 ዓመት ቀሊል ኣይኮነን። ክትውድእዎ ዘይደረኸኩም ኩነታት እንታይ ነይሩ ኣብርሃም? እወ፣ ንብል ነይርና ከምኡ እቲ ኩነታት በቃ ንኽንውድኦስ ንዘራረብ ነይርና። እወ፣ ግን ኣይተወደአን። ቀሊል ነገር ኣይኮነን ኣጋጢሙካ፣ ብዙሕ ሰብ ዝዛረበሉ እዩ። ብድሕሪኡ ከመይ እናኾንካ፣ ከመይ ተቐቢልካዮ? ኣዝዩ ከቢድ እዩ በቃ። ብጣዕሚ እንታይ እሞ ማለት፣ እቲ ናይ ኣምላኽ ነገርሲ ዋላ ሓንቲ ተኣሽሙ ክትብሎ ትልውጦ ስለ ዘይትኽእል፣ እታ ጽንዓት ባዕሉ ሂብና። በቃ ከቢድ እዩ፣ ኣዝዩ ከቢድ እዩ። ዘይከኣል ነገር። ሞት እዩ ፈሊያና። በቃ ብሓንሳብ እቲ ጉዕዞና ተኣሽሙ እንዳበልና ምስ ብዙሕ መደባትና ሞት ይፈሊና በቃ። ርሒሕክኒ ኸድኪ እነኹ ንበይነይ፣ ኣብ ጽምዋ ዓለም ዝበደልኩ ዘይብለይ። ተመለስ ፍቕረይ፣ ተመለስ ፍቕረይ፣ ኣነ ብጀካኺ ኣላይ ናይ በለይ። ንበይነይ፣ ኣነ ንበይነይ፣ ፍቕረይ በለይ፣ ፍቕረይ ስእንያስ ነኹ ንበይነይ፣ ንበይነይ፣ ኣነ ንበይነይ፣ ፍቕረይ በሉለይ፣ ፍቕረይ ስእንያስ ነኹ ንበይነይ። ሰባት ከመይ የጸናንዑኻ ነይሮም? እንታይ ነይሩ ተርኦም ሰባት ኣብ ልዕለኻ፣ ኣብ ምጽንናዕካ? እወ፣ ብዙሓት ሰባት እንታይ እሞ ኩል ግዜ ናይ ኣምላኽ እዩ፣ ናይ ፈጣሪ ነገር እዩ። በቃ እንታይ ደኣ ትገብሮ ነገር የብልካ፣ ንስኻ ጥራሕ ተረጋጋእ ገለ ኢሎም ብዙሓት ሰባት ብዛዕባ ፍቕርና ዝፈልጡ፣ ብዛዕባ ናና ጉዕዞ ዝፈልጡ ዘይወርድ ወሪዱኩም ገለ ኢሎም ዛረቡና። ሕጂ ብከመይ ኩነታት ኣለኻ ኣብርሃም? ሕጂ እንታይ እሞ እቲ ኩነታትሲ በቃ ሕማቕ እዩ በቃ ብሓፈሽኡ እቲ ኩነታት። ናይ ብሓቂ ኣብነታዊ ዝኾነ ፍቕሪ ኢኹም ኣንጸባሪቕኩም። ንዝኾነ ዝጥምተኩም ሰብ፣ ዝርእየኩም ሰብ ኣብ መወዳእትኡ እዚ ምዃኑ ይሕዝን። እቲ ሓደጋ ናይ መኪና ኣብ ድምፂ ፖሊስ ኤርትራ እውን ኣምፂኦሞ ነይሮም እዮም። እስኪ ንእግረ መንገድኻ፣ እዞም መራሕቲ መካይን ብፍላይ ምሸተ ምሸት ከመይ ክኾኑ ኣለዎም ትብል? እወ፣ ሃዲኦም ክዝውሩን ነቲ ካብ ክቱር ጉያታት ዘምፅኦ ሓደጋታት ነብሶም ተቆፃፂሮም ታሽሞ ገብሩ። ኣብ መገድና ከለና እዩ ሕጂ ኣጋጢሙና እቲ ነገር። ኣብ መገድና ከለና ስለ ዘጋጠመና ኸዓ ብጣዕሚ በቃ እንድዒ ዝተሓሳስበካ ታሽሙ እቲ ሓደጋ ነይሩ። እስኪ ዳርጋ ናብ ምውዳእ ገጽና ኢና። ፍቕሪ ከመይ ኢኻ ትገልጾ? ፍቕሪ ኣብ ምንታይ ተመርኮሰ ክኸውን ኣለዎ ትብል? እወ፣ ፍቕሪ ነቲ ሰብ ኣፍቂርካዮ ኣብ ረብሓ ዘይተመርኮሰ ነገር ብፍቕሪ ክትጓዓዝ፣ ነቲ ሰብ ብፍቕሪ ርኢኻ፣ ብፍቕሪ ብዘይ ዝኾነ ይኹን ዓይነት ካልኣዊ ረብሓዊ ነገራት ብፍቕሪ ክትጓዓዝ። ፍቕርስ ህይወት እዩ። በቃ ፍቕርስ ኩሉ ነገር ስለ ዝኾነ ንፍቕሪ ከም ፍቕሪ ርኢኻ ብዘይ ረብሓዊ ጉዕዞ ክትጓዓዝ እዩ። ኣነ ብኸምኡ እየ ዝጓዓዝ ነይረ። ኣብ ረብሓን ኣብ ካልኣዊ ነገራትን ዝተመርኮሰ እንድሕር ኮይኑ ሃደሽደሽ እዩ ዝብል። ስለዚ ኣነ እቲ ፍቕርስ በቃ ከም ፍቕሪ ንዓ ኣፍቂረ፣ ብፍቕሪ ንዓ ኣፍቂረ እየ ዝጓዓዝ ነይረ ማለት እዩ። ፍቕሪ ከዓ ኣነ ብኸምዚ ይገልጾ፣ ፍቕርስ ህይወት እዩ። በቃ ፍቕርስ ኩሉ ነገር እዩ። ስለዚ ንሰብ ኣፍቂርካ፣ ነቲ ሰብ ንዑ ኣፍቂርካ ምኻድ እቲ ዝዓበየ ህይወት እዩ። እንታይ ራእይ ነይሩካ ምስዛ ኣፍቃሪትካ መጻኢ? እንታይ ይረኣየካ ነይሩ? ወይ እንታይ መደብ ነይሩካ? እወ፣ ብጽቡቕ ህይወት፣ ብፍቕርን ብጽቡቕ ህይወትን ብሓንሳብ ሓቢርና ክንነብር፣ ብሓንሳብ ህይወትና ክንመርሕ ነይሩ ናተይ ሓሳብ። ኩሉ ነገር እቲ ዘሎ ኣብ ናይ ሰብ ጣሽሙ ህይወት፣ እወ፣ ምዉቕ ሓዳርና ጌርና ብሓንሳብ ክንነብር ነይሩ ሓሳበይ። ከዋኽብቲ ቀትሪ ምስ ማዕርገን ብርሃን ከዊልኒ ንኸይርኤን ክትመጽእ ኮኾበይ ክጽበያ ማሕታ ኣጠሚተ ከለልያ። ኣበይ ኮን ትህሉ መጓእሰይ ትሰማማዓኒ ራሕሲ ስነ መንፈሰይ ግርማ ህይወት ድራሩና ዓይኒ ከማይ ከማይ ትብለኒ። ኣነ ወይኒ ተኽለጽዮን እበሃል፣ ኣባል መጓዓዝያ ሚኒስትሪ ዜና እየ። እስከ መዓስ ኢኺ ክትርእይዮም ጀሚርኪ ንስኺ? ልዕሊ 8 ዓመት ኣለኒ ማለት እዩ። ምሸት ትኹን ቀትሪ ብሓንሳብ ክንቀሳቐሱ እሞ ስንኩል፣ ምስቲ ስንኩልንኡ እዚ ሰብ እዚ ክንቀሳቐሱ ከለዉ እቲ ፍቕሮም እንታይ ዓይነት ፍቕሪ እዩ፣ በቃ ከምዚ ዓይነት ፍቕሪ ኸ ኣሎ ድዩ እንዳበልና ምሸት ይኹን ቀትሪ ኻላስ ብሓንሳብ ክልተ ምርኩስ ገይሩ ክንቀሳቐስ፣ ቢትራበሎ እንተኸድና ንረኽቦ፣ ብዓዲ ሰጉዶ እንተኸድና ንረኽቦ፣ ጥዑይ ደይከዶ ብክልተ ምርኩስ ገይሩ ክኸይድ ይሪኦ ነረ። ኣነ ነዚ ሰብ እዚ ክሪኦ ከለኹ ከዓኒ ብጣዕሚ ይምሰጥን ይድነቕን ነረ። በቃ እቲ ፍቕሮም ምንቅስቓሶምን ኣነ ከም ወይንሲ ኣብቲ ዝብጻሕ ክበጽሑ ውላዶም፣ ዳሶም ክንርእሲ ይምነ ነረ። በቃ ከም ሰብ። ምሸት ምሸት ኢኽን ትርእዮም ቀጻሊ? እወ። ክትማልኦም ቁሩብ ትሓቶም ዶ ወይ ደው ዶ ትብላሎም? ብፍላይ ንሱ ኸዓ ስንኩል ከም ምዃኑ መጠን። እንታይ ይመስለካ ዮናስ፣ ክንማልኦም ደይኮነሲ መኪና እውን ኣይሓቱን እዮም ንሶም። ሰርቪስ ዝበሃል ሓቲቶምና ኣይፈልጡን እዮም። ክልቲኦም ክኸዱ ከለዉ ጥራሕ እቲ ጉዕዞኦም ምንቅስቃሶም ይምስጠካ እዩ፣ ብጣዕሚ እዩ ድምስጠካ። ንዓ ዓዲ ሰጉዶ ኣብፂሕዋ ክምለስ ከሎ ሓደ ሓደ ግዜ ይሓተና እዩ። ኣብቲ ሰባት ደይብልና እንድሕር ኮይንና ንማልኦ ኢና። ሰባት እንድሕር ኣለውና ግን እንዳረኣናዮ እውን ክንሓልፍ ከለና ንነብስና እናተሰቀቕና ንሰግር ከም ስንኩል ማለት እዩ። ናይ ክልቲኦም ፍቕሪ ግን ብጀካ ብእግሪ ተደይ ኮይኑ ሰርቪስ ዝበሃል ሓቲቶም ኣይፈልጡን እዮም። ክልቲኦም ብፍላይ ከለዉ? ክልቲኦም ብፍላይ ከለዉ። ቁሊሕ ኣይብሉን? ፍጹም ኣይሓስብዎን፣ ኣይሓስብዎን። መኪና ከም ዘላ ከማን ኣይሓስብዎን እዮም። በቃ መኪና ምዃ ሒዝካ ከም ዘለኻሲ ኣይሓስቡኻን እዮም። እሶም እታ ፍቕሮምን እታ መንገዶምን ጥራሕ ኢኻ ትሪኦም። በቃ ተተሓሒዞም እናዕለሉ ክኸዱ ጥራሕ ኢኻ ትርኢ። ካልእ ዋላ ሓንቲ ትሪኦ መንገዲ ነገር የለን። ሕራይ፣ ጓል ኣስመራ፣ እቲ ዝያዳ ንዓኺ ዘስደምመኪ ኩነታት ናይዞም ክልተ ፍቑራት እንታይ እዩ ነይሩ? እቲ ዘስደምመኒ ንዓይ ድነበረ ነዊሕ ጉዕዞ፣ ነዊሕ መንገዲ እሞኒ፣ ስንኩል ከኣ ብክልተ ምርኩስ እዩ ድኸይድ እዚ ሰብ እዚ። ብክልተ ምርኩስ እንዳኸደ ናይ ነዊሕ ጉዕዞ ክኸይድ ከሎ ጥዑይ ደይከዶ እዩ ድኸይድ ነይሩ። ፍቕሮም ግን ክንዲ ክልተ እግሪ ኮይኑ እዩ ደቃሳቕሶ ነሩ ነዚ ሰብ እዚ ኣነ ብዝገምቶ ማለት እዩ። ሶኑ የለ፣ ሰሉስ የለ፣ ቀዳም የለ፣ ሰንበት የለ፣ በዓል የለ፣ ኩሉ ግዜ ምሸት ምሸት ካላስ ነዞም ሰባት እዚኦም ንረኽቦም ነርና። ፍቕሮም ብጣዕሚ ይምስጠካ ነይሩ። እቲ መወዳእትኡ ከምዚ ምስ ኮነ ምስ ሰማዕኪ እንታይ ኢልኪ ጓል ኣስመራ? ብጣዕሚ ሕማቕ ተሰሚዕኒ። በቃ ኣነ እዞም ሰባት እዚኣቶምሲ ዋእ እንታይ ደኣ ሎሚ ምሸትሲ ዘይረኸብክዎም ክብል ከለኹ፣ እዋእ ትማሊ ምሸት እንድዩ ከምዚ ሓደጋ ኣጋጢሙ ምስ በሉኒ፣ ከም ሰብ ሓዚነ ኣነ በቃ ሓዚነ። እቲ ፍቕሮም እዩ ኸዓ ንዓይ የሕዚነኒ፣ እቲ ሓልዮቶም እዩ ንዓይ የሕዚነኒ። ልዕሊ ኩሉ እቲ ፍቕሮም ንርኢ ስለ ዝነበርና፣ ንዓና እኳ ክንድዚ ዝተሰማዓናስ፣ እዚ ሰብ እዝስ እንታይ ስምዒት ፈጢሩሉ ኣሎ? ልዕሊ ዓቐን ሕማቕ ተሰሚዕዎ ኣሎ ኢልና ኸላስ፣ ንሕና ኸዓ ከቢድ ሓሳብ ሓሲብና፣ እዛ ጓል እዚኣ ብሓደጋ ኣብ ቅድሚኡ ምጥፋኣ። ሕጂ ንእግሪ መንገደይ ኣብ መወዳእታ ዝብላ፣ ኣነ ከም መራሒት መኪና መጠን፣ ንሕና መራሕቲ መኪና ብህድኣት፣ ብስነ ስርዓት፣ በጋባብ ክንከይድ ይላወቦ። ብዓብዩ መራሕቲ ማካይን ክንጥንቀቕ ኣለና ይብል ኣነ። ብፍላይ እቲ ፍቕሮም ዝተኾለፉ ሰባት ስለ ዝኾኑ እዞም ሰባት እዚኦም፣ ንሕና መራሕቲ ማካይን ብህድኣትን ብትዕግስትን ብኣተኩሮን ክንከይድ ኣለና ይብል። ናህሪ ትርጉም የብሉን፣ ጉድለት እምበር ዋላ ሓንቲ ነምፅኦ ነገር የለን። ኣነ ከዓኒ ኣብዚ መወዳእታ ዝብሎ፣ ኣማኑኤል ሓወይ፣ ከምቲ ዝነበርካዮ ፍቕሪ ልክዕ ከምኡ ፍቕሪ ተሕድር ኣብ ህይወትካ፣ ፍቕሪ ትፈጥረልካ፣ ህይወትካ ተመርሓልካ፣ ከተጋጥመካ ከዓኒ ጽንዓት ይሃብካ ይብለካ። ከማይ ከማይ በይነየ ትብለኒ እንተመቐልካዮ ንስቓይ ይኾነካ ፍርቂ መስለኒ እንተመቐልካዮ ንፍቕሪ ግን ይኾነልካ ዕጽፊ ኢሎምኒ። ኣበይ ኣላ እታ ናተይ መማቕልቲ ትሰማማዓኒ ካልኣይቲ ክንፊ ናይ ሓንቲ ዑፍ ኮይና ተብለኒ። ከማይ ከማይ ካልኣያ ትደሊ። ፋኑስ ኣብርሃም እየ ዝበሃል። ኣብ ድምፂ ሓፋሽ ኤርትራ ከም ቴክኒሻን እየ ዝነጥፍ። ብዛዕባ እዞም ክልተ ፍቑራት ናይ ኣብርሃምን ንናርዶስ ሕጂ ኣነ ጽቡቕ ገይረ እየ ዝፈልጣ። ጓል ገዛውተይ እያ። ሕጂ ኣብዚ ኮማ ሆስፒታል ቪላጆ ኣብኡ እያ ትሰርሕ፣ ከም ሓኪም ኮይና ማለት እዩ። ስርሐይ ኢላ ንዕኡ ክትረክብ ኢላስ ንከተማ ትኣቱ። ካብኡ ሽዑ ካብ ከተማ እዮም ዝጅምርዎ ብእግርኻ ምኻድ ሕሰቦ። እንድዒ እንታይ ዓይነት ፍቕሪ እዩ? በቃ ፍሉይ ነገር እዩ። በቃ እቲ ሰርቪስ ዳርጋ 8 ዓመት ምሸት ምሸት ከተብጽሓኒ ከላ ኣብ ጽርግያ ኩሉ ግዜ ኢና ንሪኦም። ሕጂ ኩሉ ግዜ ክንሓልፍ ከለና የቕንኡኻ። ኩሉ ግዜ ከብጽሓ ከሎ ኣብቲ ጎደና ተዘይርኢናዮምሲ ከምዚ ንግረም። ሎማዓንትስ መሓዙትና ደኣ የለውን ድዮም ገለ ኢና ንብል። ወይ ድሕሬና ኣለዉ ማለት እዩ፣ ወይ ከኣ ቅድሜና ሓሊፎም ኣለዉ ማለት እዩ። እንተዘይርኢናዮምሲ በቃ ኣይወሓጠልናን እዩ። እወ ንሻቐል፣ ዋይ ሎማዓንትስ ደይ ኣለዉ ገለ ኢና ንብል። ሕጂ እቲ ካብ ኩሉ ዘገርመካ ነገር ናቶምሲ ኩሉ ግዜ ምሸት ምሸትሲ ግድን እዩ ዘፋንዋ። ሕጂ እቲ ፍሉይነቱ ከኣ እንታይ መስለካ? ኩሉ መዓልቲ በቃ በዓል ይኹን ናይ ስራሕ መዓልቲ ይኹን ሰንበት ይኹን ግድን ከፋንዋ ጥራሕ ኢኻ ትሪኦ ብጽርግያ። እቲ ካልእ ፍሉይነት ናቱ ከኣኒ ኣብርሃምሲ ክልተ እግሩ ስንኩል እዩ። ሕጂ ኖርማል ጥዑይ ሰብ ከምዚ ምሽ ክልተ እግሪ ዘለዎ መዓልታዊ ከፋኑ ርኢኻስ ኣይትግረምን ኢኻ። እዚ ግን ክልተ እግሩ ስንክልና ከለዎስ መዓልታዊ ብክልተ ምርኩስ እናተደገፈ ካብ ሶኒ ክሳብ ሰንበት እሞ ከኣ በዓላት ኣይብል ኣውደ ኣመት ኣይብል ከፋንዋ ክትሪኦ ከለኻስ እሞ ከኣ ነዊሕ ኪሎ ሜተር እዩ ዘፋንዋ። ክልተ እግሩ ድረግጽ ከማነይ ንክንድዚ ዝኣክል ኪሎ ሜተር መዓልታዊ እሞ ከኣ ክልተ ምርኩስ ሒዙ ከፋንዋ ክትሪኦ ከለኻስ እንድዒ እንታይ ዓይነት ፍቕሪ እዩ እዚ? ካብ መጠን ንላዕሊ ኢና ንግረም። ንሕና ጥራሕ ዘይኮነ ከኣስ ኣብ ዝኾነ ኣጋጣሚ እንድሕር ርኢኻዮምስ ኩሉ ሰብ እዩ ዝፈልጦም። ኩሉ ሰብ እዩ ከኣ ዝግረም። ሕጅስ እንድዒ ከምዚ ዓይነት ፍቕሪ ገለ ክትረክብሲ እንድዒ። ኣብ መወዳእታ ከኣ ንኣብርሃም ሓውና መተካእታ ክፈጥረሉ ይምነየሉ ማለት እዩ። ርሒሕክኒ ኸድኪ እነኹ ንበይነይ ኣብ ጽምዋ ዓለም ዝበደልኩ ዘይብለይ። ተመለስ ፍቕረይ፣ ተመለስ ፍቕረይ፣ ኣነ ብጀካኺ ኣላይ ነይብለይ። ፍቕረይ ስኢንያስ ነኹ ንበይነይ፣ ንበይነየ፣ ኣነ ንበይነየ፣ ፍቕረይ በሉነ፣ ፍቕረይ ስኢንያስ ነኹ ንበይነይ። ሃንደበት መገሻ ፍሉይ ዘይብሉ ግዜ፣ እዚ ምስ ሰማዕኩ ፈጺመ ደንዚዘ። እኳ ርብዒ ሰዓት ከየዛረብክኒ፣ ልበይ ወሲድክያ ፍቓድ ከይበልክኒ። መገሻኺ ሃንደበት ኮይኑኒ ብዘይምፍላጠይ ብዙሕ ወፂዕኒ ነኹ ንበይነይ። ክሳብ ትመጺ ኣይጽመምን እየ ሓንቲ መጻንሒት ኣፍቅድለይ ኣይክእሎን እየ። ካብ ትኸዲ ሒዘ ድቃስ ኣይረኸብኩ፣ ብድሕሬኺ ግና ካልእ ኣየፍቀርኩን። ተመለስ ፍቕረይ፣ ፍቕረይ ኣይወደኩን። ተመለስ ፍቕረይ፣ ፍቕረይ ኣይወደኩን። ንበይነየ፣ ኣነ ንበይነየ፣ ፍቕረይ በሉለይ፣ ፍቕረይ ስኢንያስ ነኹ ንበይነይ። ንበይነየ፣ ኣነ ንበይነየ፣ ፍቕረይ በሉለይ፣ ፍቕረይ ገሊጸያስ ነኹ ንበይነይ። ራሒኽክኒ ኸድኪ እነኹ ንበይነይ፣ ኣብ ጽምዋ ዓለም ዝበደልኩ ዘይብለይ። ተመለስ ፍቕረይ፣ ተመለስ ፍቕረይ፣ ኣነ ብጀካኺ ኣላይ ነይበለይ። ንበይነየ፣ ኣነ ንበይነየ፣ ፍቕረይ በሉለይ፣ ፍቕረይ ስኢንያስ ነኹ ንበይነይ። ንበይነየ፣ ኣነ ንበይነየ፣ ፍቕረይ በሉለይ፣ ፍቕረይ ስኢንያስ ተሪፈ ንበይነይ። ክሳብ ትመጺ ኣይጽመምን እየ ሓንቲ መጻንሒት ኣፍቅድለይ።